ደምበ ፍቑራት። ተምሃሮ ኣብ ቤት ትምህርቲ ምዃኻዕ እናበሉ ጥዑም ፍቕሪ እናስተማቐሩ። ደምበ ፍቑራት። ኣጆኻ ኣይትሰከፍ። ነታ ነዋሕ እውን ከምታ ናይ ሓጻር ኢኻ ትኸፍለላ። ጓል ጸጋይ ኳዕናን ካብ ኮነት ደኣ ናይ መን ክትወስድ ደሊኺ? ናይ ኣቦኣ እምበረ። ዋይ፣ ተወሳኺትካ? መዓስ ረሲና? ኣኺልዎ ነብስና ዘይወረሰና እኮ እዩ ተሪፎ። ከይደ ንዓቐብ ትፈልጦ እየ። ንጽባሕ ጠማቲ ልቦም መንጎኛ ሳልሳይ ከይተናኾሎም። ደምበ ፍቑራት። ቃል ብቓል ኣትዮም ንዘንተ ዕለት ክነብሩ ሓቢሮም። ደምበ ፍቑራት። ኣታ ወዲ ጥዑይ ዲኻ? እዋ፣ ጥዑይ ዲኻ? ፍርቂ ከማን ወስኸሉ። ኣበይ እሞ ከዕርፎም እቲ ዘራጊቶ ቅንዕናን ተንኮልን ተደራሪብዎ ዓይኒ ደም መሊእዎ። ደምበ ፍቑራት። ብስምዒት ዝተዛረበ ሰብ የለን። ተጠንቂቕካ ተዛረብ። ሕጂ እውን እኮ ብስምዒት ኢኻ ትዛረብ ዘለኻ። ንሳ ኢኻ እምበር ኣነ ብስምዒት ኣይዛረብን ኣለኹ። ክትሕግዞም ደሊኻ ሓግዞም። ግን ትማሊ እዛ ንፍዕቲ ትብላ ዝነበርካ ተምሃሪት ረኣይ ኣብ እዋን ፈተና ጽሒፋቶ ዘላ። ኣነ እየ ፈኳስ። ፕሊዝ፣ ክልተ ግዜ ጠሊሙኒ ኢልኪ ልብኺ ኣይትዕጸዊ። ክብትን ፍቕሪ ክፈላሊ ንሓዳር ህርድግ ክብል ዕሸል ፍቕሪ ከህርር። ደምበ ፍቑራት። እንታይ ደኣ ብሰረን ደቂስኪ? ይኣኽለኒ። ድሕሪ ደጊም መዳቕስቲ ይኮና። ብገንዘብ ዝቑጸርኩ ሰራሕተኛ። የቐንየለይ። ሓጢኣተኛ ንሱ እንተ ደኣ ኮይኑ፣ እንታይ ክገብር ኣብዚ ገዛ እዚ ክጸንሕ? መሰረቱ ፍቕሪ፣ መወዳእትኡ ፍቕሪ። ሆየ ሆየ ንፍቕሪ። ደምበ ፍቑራት።